ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣነ ጋሻየ፣ እዚ ኣስመራ ኣይፈልጦን እየ። ካበይ ዝመጻኺ ጋሻ ደኣ? ካብ ሰላዕ ዳዕሮ። ካብዚ ጥቓና ዓዲ ሰላዕ ዳዕሮ? ስምብድ ኢሉ ሓተተ በላይ። እወ። መለሰት ምሕረት ርእሳ ኣቕኒዓ ብጎቦ ዓይና እናጠመተቶ። እምቧእ፣ ሰላዕ ዳዕሮ ደኣ ጓል መን ኮንኪ? ኣነ ኣጋጣሚ ኣብኡ ዓደይ። ብምባል ንኸለልያ ትኩር ኢሉ ጠመታ። እታ ዘይተጸበየቶ ወዲ እቲ ዝጠቐሰቶ ዓዲ ብሃንደበት ዘጋጠማ ምሕረት ኣረጋይ ኣዝያ ሰንበደት። ልብ ወለድ ዛንታ ወዲ ረዛን ሻድሻይ ክፋል። ጓል ኣቦይ ምስጉን። በለቶ ምሕረት ከይፈተወት። እምቧእ፣ ንስኺ ናይ ብሓቂ ጓሎም ኢኺ? ኣበይ ደኣ ትነብሪ ነይርኪ ዘይፈልጠኪ? በላ። ኣብ መንደፈራየ ምስ ሓትነይ ዓብየ። ዶ፣ ናብ መን ኢልኪ ደኣ ሕጂ ናብ ኣስመራ መጺኺ? ኣዝማድ ኣለኹ ድዮም ኣብዚ ከተማ? የብለይን። ዋእ፣ እንታይ ማለት እዩ የብለይን? ሰብ ዘይብልኪ ደኣ እንታይ ክትገብሪ መጺኺ? ሱቕ ኢለ። ዋእ፣ ሱቕ ኢልካ ዶ ጥፋይ? ሓቁ ደኣ። ምስ በላ ገለ ከተመኽኒ ከም ዘለዋ ሓሰበት ምሕረት። ወርቂ ኩትሻ ናይ ሓትነይ ስለ ዘጥፋእኩ እየ ፈሪሀ ሃዲመ። እሞ ናብ እንዳቦኺ ሰላዕ ዳዕሮ ዘይትኸዲ ናብዚ ካብ ትመጺ? ዋእ፣ ሰሪሐ ወርቂ ሓትነይ ክሳዕ ዝትክእ ወለደይ ከም ዝጠፋእኩ ክፈልጡ ኣይደለኹን። ምስ በለቶ ኸኣ ገጹ ናብ መሳርሕቱ ጠውዩ፣ ዋእ፣ ኣንታ እንታይ ደኣ ክንገብራ ኢና? በሎ በላይ ዓይኒ ዓይኑ እናጠመተ። እንድዒ? መለሰ እቲ ትኩር ኢሉ ናብ ምሕረት ዝጥምት ዝነበረ ፎቶሪኖ። በል እስከ ኣብዚ ጽንሓኒ። ንሓድሽ ክሳዕ ስራሕና ንውድእ ምሳኻ ትጽናሕ ኢለ ናብቲ ድኳን ኣብጺሐ ክመጽእ እየ። ንዕናይ ምሕረት። ኢሉ ካብታ ኣውቶቡስ መሪሕዋ ወረደ በላይ። ናብቲ ዝበሎ እንዳ ድኳን ምስ በጽሑ ኸኣ ንምሕረት፣ "ሓንሳብ ኣብዚ ጽንሕኒ" ኢሉ ንሱ ናብቲ ድኳን ኣተወ። "መርሓባ ወዲ ኣርባዕተ፣ እንታይ ክንእዘዝ?" በለ እቲ ኣብ ድሕሪ ባንኩ ደው ኢሉ ዓማዊሉ ዝጽበ ዝነበረ በዓል ድኳን። "መርሓባ ሓድሽ" ኢሉ ምዉቕ ሰላምታ ምስ ለገሰሉ ድማ ኩነታት ምሕረት ዘርዚሩ ብምርዳእ ንሱ ስራሕ ክሳዕ ዝውድእ ምስኡ ክትጸንሕ ተወከሶ። "ጸገም የለን፣ ትጽናሕ" ስለ ዝበሎ ድማ በላይ ንምሕረት ጸዊዑ ናብቲ ድኳን ኣእተዋ። "በሊ ምሕረት፣ ኣነ ተሳፈርቲ ኣብ ኣውቶቡስ ይጽበዩኒ ስለ ዘለዉ ክኸይድ። ንስኺ ግን ክሳብ ኣነ ስራሕ ወዲኤ ዝምለሰኪ ኣብዚ ምስ ሓድሽ ክትጸንሒ ኢኺ" በላ። ምሕረት እውን ብእወታ ርእሳ ነቕነቐትሉ። ብድሕሪኡ ወዲ ኣርባዕተ ብጉያ ናብ ኣውቶቡሱ ተመልሰ። ሰዓት ምስ ኣኸለ ኸኣ ኣውቶቡስ ናብ መሕደሪኣ ዕዳጋ ሓሙስ ኣብጺሑ፣ ንሱ ብታክሲ ናብ ድኳን እንዳ ሓድሽ ኣኽርያ ገስገሰ። ምሕረት ኣረጋይ ብየማናይ ኢዳ ጥርሙዝ ኮካ ኮላ ዓቲራ ምስ ባኒ እናቋሰየት ክትበልዕ ጸንሓቶ። "ከመይ ኣምሲኹም?" በለ ወዲ ኣርባዕተ ናብ ምሕረት እናጠመተ። "ከመይ ተምሲ ወዲ ኣርባዕተ? ወዲእኻ ስራሕኻ?" ሓተቶ ሓድሽ፣ 1 ኪሎ ሽኮር ንሓንቲ ዓሚሉ እናሰፈረ። "እወ ወዲኤ" ምስ በሎ ኸኣ፣ "ንዒ ምሕረት ንውሽጢ እተዊ፣ ሓንሳብ ምስ ሓድሽ ከነዕልል ኢና" ኢሉ ነታ ሙሉእ ምሸት ወጃዕ እናበለት ከተዕልሎ ዘምሰየት ምሕረት መሪሕዋ ንውሽጢ ገዛ ብምእታው፣ ናብ በዓልቲ ቤቱ ኣብጺሕዋ ናብ ድኳኑ ተመልሰ። ኣታ ወዲ ኣርባዕተ፣ እዛ ቈልዓ እንታይ ክትገብራ ኢኻ? ሓተቶ ዕትብ ኢሉ። እንድዒ፣ እንታይ እሞ ፈሊጠ ኣታ ሓድሽ ሓወይ? ክገርመካ ኸኣ ጓል ዓደይ እያ። ዋእ፣ ከመይ ማለትካ እዩ ጓል ዓደይ? ምስኣቶም ኣይዓበየትን እምበር ኣብ ሰላዕ ዳዕሮ እዮም ዘለዉ ወለዳ። ዋእ፣ ከመይ ከመይ እዩ እዚ ነገር? ጓል ዓድኻ እንድሕር ኮይና ደኣ ንምንታይ ኣይፈልጣን ኢልካኒ? ምሽ ዓንተወይ ነጊረካ ምስ ወለዳ ከም ዘይዓበየት? ፈጺመ ርእየያ ኣይፈልጥን እየ ኣነ። በሎ በላይ ነቲ ኩነታቱ ድንግርግር ዝበሎ ሓድሽ። እወ ነጊርካኒ። ግን ጓል ዓድኻ ማለትሲ ሓብትኻ ማለት እያ። ስለዚሲ ኣታ እሞ ንሱ ፈሊጠ እንዴ ደኣ ሸገርገር ዝብል ዘለኹ እምበር ከም ሰበይ ማርያም ተሓግዝኪ ኢለያ እንዶ ኣይምኸድኩን? በሎ በላይ ናብቲ ሳምና ደልዩ ኣብ መንጎ ዕላሎም ናብቲ ድኳን ዝኣተወ ቈልዓ እናጠመተ። እሞ ንግዚኡ ምስ ንጉሰ እንተጸንሐትከ? ሓተተ ሓድሽ ካብቲ ቈልዓ ዝተቐበለን ኣቕራሽ ናብ ካሳኡ እናኣተወ። ንጉሰ እኹላት ሰራሕተኛታት ኣለዎ። ደሓር ገዝኡ ኸኣ ጸባብ እያ። ስለዚ ዝቕበለና ኣይመስለንን። ኣንታ ሓጎስ እኮ ኣነ ንበይነይ ስለ ዝኾንኩ ንግዚኡ ምሳይ ክትጸንሕ ትኽእል እያ ኢሉኒ ነይሩ እዩ። ውዑይ ስለ ዝኾነ እየ ከሸግራ ፈሪሀ እምበር ብምባል በላይ ሓሳባት ሓድሽ ክሰምዕ ትኩር ኢሉ ጠመቶ። መን ሓጎስ ኣታ? እዚ በርኔንተ ምሳኻ ዝሰርሕ ስኽራን ፈቶሪኖ? ተገሪሙ ሓተቶ ሓድሽ። እወ ንሱ፣ መለሰ ወዲ ኣርባዕተ። ክላ ስቕ በል። ሰብ ጸውዕ ተበልኮስ ምስኡ ደኣ ከመይ ጌራ ክትቅመጥ ኣታ? ለይቲ ምድሪ ሰኺሩ መጺኡ መከራ ከብልዓ ምስኪነይቲ። ካልእ ተለካ ደኣ ድለ ወዲ ኣርባዕተ ሓወይ። ካልእ ደኣ መን ኣሎ እሞ ወደይ? ሓተተ ወዲ ኣርባዕተ። ኣንታ መሓመድ ኑር ሕሴንከ? ኣብታ እንዳ ሻሂኡ ገለ ክትሕግዞይ ምደለያን? በሎ ሓድሽ፣ ሓድሽ ሓሳባት ብምምጽኡ ፍሽኽሽኽ እናበለ። ሕጂ ዘረባ ኣምጺኻ ሓድሽ ሓወይ፣ ሃየ በል ተሌፎን ደውለሉ። በለ ወዲ ኣርባዕተ ቅልጥፍ ኢሉ። ኖ፣ ኖ፣ ኖ። ብተሌፎን ደኣ ዘይከውን፣ ብኣካል ኬድካ ክትሓቶ ኣለካ። በሎ ሓድሽ ዕትብ ኢሉ። ሓቅኻ ወ፣ ብኣካል ምሕታት እዩ ጽቡቕ። እወ፣ ብኣካል እዩ ጽቡቕ። እሞ በል ሓድሽ ሓወይ፣ ኣነ ክኸይድ። ምሕረት ግን ንሎሚ ወላ ኣብዛ ድኳንካ ተጨቢጣ ትሕደር። ጽባሕ ንግሆ ግን ቅድሚ ስራሕ ምጅማረይ ኣንጊሀ መጺአ ክወስዳ እየ። በሎ ወዲ ኣርባዕተ። ጸገም የለን፣ ትሕደር ወዲ ኣርባዕተ ሓወይ። ምስ በሎ ኸኣ ወዲ ኣርባዕተ ብጉያ ናብ ውሽጢ ገዛ እንዳ ሓድሽ ኣምርሐ። ከመይ ኣምሲኹም ምዕራፍ? በላ ወዲ ኣርባዕተ ንበዓልቲ ቤት ሓድሽ ናብ ገዛ ቅድሚ ምእታዉ። መስገኖ፣ ደሓን ዶ ኣምሲኹም በላይ? እተው፣ እተው። ምስ በለቶ ኸኣ ካብ ካንሸሎ ናብ ሳሎን ኣተወ። ምሕረት፣ ንዕናይ እሞ ሕጂ ክንድረር፣ ደሓር ግን ምሕዳርኪ ኣብዚ ገዛ ስለ ዝኾነ ክትምለሲ ኢኺ። በላ ንምዕራፍ ምስ ደቃ ሰላምታ ምስ ተለዋወጠ ወዲ ኣርባዕተ። ኣነ ደኣ ዓንተወይ ኳኳን ባንን በሊዐ ጸጊበ እንዴ። ኖ፣ ኖ፣ ንዕናይ ደኣ ተደረሪ። በላ ብኢዳ ሒዙ ወዲ ኣርባዕተ። እዋእ፣ ምሳና ትደረር እምበር ናበይ ክትከይድ ደሊኹማ በላይ? እንታይ ዘረብኡ እዩ እዚኸ? ካብ ገዛ ወጺኣሲ ኣብ ደገ ትደረር ማለት? በለቶ ምዕራፍ ኢዱ ካብ ኢድ ምሕረት እናኣግደፈት። ኖ፣ ኖ፣ ኣነስ ዘይሓሰብኩሞ ጋሻ ኣምጺኤ ከየሸግረኩም ኢለ። ማለትሲ፣ በለ ወዲ ኣርባዕተ ተሰኪፉ። ጸገም የለን፣ ጸገም የለን። ንስኹም እውን ከይተደረርኩም ኣይትኸዱን ኢኹም። ንዓሞ ፊልሞን ወደይ፣ ንዓ ነቦኻ ክድረር ድኳን ሓልወሉ ዝወደይ። ብምባል ምዕራፍ ንወዳ ናብ በዓል ቤታ ለኣኸቶ። እንተኾነ ወዲ ኣርባዕተ፣ ኖ፣ ኖ፣ ኣነስ ተደሪረ። ከይደ ደኣ ደሓን ሕደሩ። የቐንየለይ ምዕራፍ ሓብተይ። ብምባል ብጉያ ደድሕሪ ፊልሞን ናብቲ ድኳን ኣተወ። ብቐጥታ ናብቲ ኣፍ ደገ ድኳን ብምኻድ ድማ፣ "ከይዳ ሓድሾም፣ ደሓን ሕደር፣ ጽባሕ ንጎ የራኽበና" ኢልዎ ብጉያ ናብ እንዳ ሻሂ እንዳ መሓመድ ዓብደልዋስዕ ገጹ ጎየየ። እስከ በዛ ጸግዒ ዘለዉ ስምዕዎም ኣለኹም ዶታ? ንዓስከ ነዞም ብሩኻት ባኒ ወስኮም። ሃየ ፈጠን ፈጠን በሉ ይተሰሓሉ ዞም ደቀይ። ብምባል ኣብ ካሰኡ ኮፍ ኢሉ ዓማዊሉ ዝከታተል ዝነበረ መሓመድ ዓብደልዋስዕ ንወዲ ኣርባዕተ ምስ ረኣየ፣ "መርሓባ፣ መርሓባ፣ መርሓባ ወዲ ኣርባዕተ፣ ኣታ ኣለኻ ዲኻ?" ብምባል ምዉቕ ሰላምታ ሃቦ። "ኣለኹ መሓመድ ሓወይ፣ ተጣፊእና ምሽ? ከመይ ኣለኻ ስኻኸ?" በሎ ወዲ ኣርባዕተ እውን ናብቶም ንየማነ ጸጋሙ ዝወናጨፉ ዝነበሩ ሰራሕተኛታት ናይቲ እንዳ ሻሂ እናጠመተ። "ረቢ ይመስገን፣ ጽቡቕ ኣለኹ። እንታይ ክንእዝዘልካ ወዲ ኣርባዕተ ሓወይ? እንታይ ኢኻ ትበልዕ?" በሎ መሓመድ ኣብታ ኣብ ቅድሚኡ ዝነበረት መንበር ንኽቕመጥ ብየማናይ ኢዱ እናመልከተሉ። "ሕጂ እየ ተደሪረ መሓመድ ሓወይ፣ የቐንየለይ። ሓንሳብ ግን ኣብዛ ደገ ክረኽበካ ደልየ ነይረ መሓመዲኖ" ብምባል መሪሕዎ ንደገ ወጸ። "ሕራይ ጸገም የለን፣ ናይ ደሓን ዲኻኸ?" እናበለ ደድሕሪ ወዲ ኣርባዕተ ንግዳም ወጸ መሓመድ። "ኣነ ደኣ እሞ እታ ወዲ ኣርባዕተ ሓወይ እኹላት ሰራሕተኛታት እንድዮም ዘለውኒ፣ ኣብ ምንታይ ከእትዋ?" በሎቲ ብጽሞና ክሰምዖ ዝጸንሐ መሓመድ ዓብደልዋስዕ ርእሱ ኣቐልቂሉ ናብ ውሽጢ ገዝኡ እናጠመተ። "በጃኻ ኢለካ መሓመድ ሓወይ ከም ገለ ግበር። ኣነ ናብ ዘብላ ይጠፊኡኒ። ክገርመካ ኣብዚ ከተማ ሰብ ዝበሃል የብላን። በቃ ትም ኢላ ካብ ዓዲ ሃዲማ እያ እግራ ናብ ዝመርሓ መጽያ። ብሓቂ እየ ዝብለካ እንተ ትሪኣ ብልቢ ምደንገጽካላ። ምንም ነገር ትፈልጦ የብላን ጓል እዝግሄር እያ" በሎ ወዲ ኣርባዕተ ዕድል ምሕረት ኣብኡ ከም ዝተንጠልጠለ ኣምሲሉ። "ኣታ ወዲ ኣርባዕተ ሓወይ ብዘይ ምጻእ እኮ ኢኻ መጺእካኒ። ልዕሊ ዓቕመይ ተሓተኒ ኣለኻ በስ። ብሓቂ ከቢዱኒ። በል እስከ ከም ገለ ገይረ ኣብ መንጎ እዞም ሰራሕተኛታተይ ክቕርቅራ ክፍትን እየ ጽባሕ ኣምጻያ" በሎ። "ዓምና ሕሳብ ተቐበል" ዝብል ድምጺ ካብ ውሽጢ ስለ ዝሰምዐ ብታህዋኽ ናብ ስርሑ እናተመልሰ። "የቐንየለይ መሓመድ ሓወይ። ሓደ ካብቲ ኤርትራዊ ምዃነይ ዘሐብነኒ ነገር እዚ ኣብ መንጎና ዘሎ ምትሕልላይን ልውህናን እዩ። ብልቢ እየ ዘመስግነካ መሓመዲኖ። የቐንየለይ። ጽባሕ ንግሆ ቅድሚ ስራሕ ምጅማረይ ሒዘያ ክመጽእ እየ" በሎ ወዲ ኣርባዕተ ደድሕሪ መሓመድ ናብ ውሽጢ እናኣተወ። "ኣብሽር ወዲ ኣርባዕተ ሓወይ፣ ግቡእና እንድዩ። ንኣኻስ ሕልፈይ ዶ እንታይ ትብጽሓካ እያ? ዛይ ሕማቕ ርኢኻ ኢኻ ትሕግዛ ዘለኻ። ጸገም የለን ኣምጻያ ጥራይ። ቻው ደሓን ሕደር" ኢልዎ ቀልጢፉ ኣብ ካሳ ኮፍ ድሕሪ ምባል ሕሳብቶም ኣብቲ ካሳ ተሰሪዖም ዝጸንሕዎ ዓማዊል ክቕበል ጀመረ። ወዲ ኣርባዕተ እውን ሩፍታ ተሰሚዕዎ ብታሓጓስ እናፋጸየ ናብ ገዝኡ ገጹ መረሸ። ኣብ ጉዕዞኡ ሃንደበት ግን ካልእ ዘይተፈትሐ ሽግር ተዝበሎ። "እዋእ፣ ኣታ እዚ ኸኣ ኣባሎ እዩ" ድማ በለ ደው ኢሉ። "እዛ ቆልዓ ስራሕ ረኺበላ፣ መንበረኸ?" በለ እንደገና ንበይኑ ብምዝራብ። ሓደ 100 ሜትሮ ምስ ተጓዕዘ ኸኣ፣ "ክሳዕ ትካረ ንእሽተይ ገዛ ንረኽበላ ደኣ፣ ንግዚኡ ምስ ዝፍሑል ማለት ሰኽራም ሓጎስ ትጸጋዕ እምበር፣ ካልእ ኣበይ ክንረኽበላ?" በለ ብልቡ። ምሕረት ኣረጋይ ንጽባሒቱ ንግሆ ኣብ እንዳ ሻሂ መሓመድ ዓብደልዋስዕ ስራሕ ጀመረት። ካብ ምሕጻብ ኣቕሑ ናብ ምምታር ሽጉርትን ድንሽን እናተሰጋገረት ከኣ ኣብ ሓጺር ግዜ ጽቡቕ ዕብየት ኣርኣየት። ጠባያ ጥዕምቲ፣ ስራሓ እውን ጽፉፍ ስለ ዝነበረ ኸኣ ብኣስራሒኣን መሳርሕታን ኣመና ተፈትወት። ጸገማ ግን ከምቲ ኣቐዲሙ ዝተፈርሐ ጸገም ናይ መናብርቲ ሓጎስ ጥራይ ነበረ። ከባቢ ፍርቂ ለይቲ ሰኺሩ እናመጸ ማዕጾ መደቀሲኣ ብምኹሕኳሕ ቀጻሊ ከሸግራ ጀመረ። ንወዲ ኣርባዕተ ከይትነግረሉ ኸኣ ማይ ምስ ሰተየ ይቕሬታ ስለ ዝሓታን ምስ መሳርሕቱ ከይተባእሶ ስለ ዝፈርሐትን ንኹሉ ረበሽኡ ጸይራቶ ትም በለት። እቲ ሳልሳይ ወርሑ ዘቑጸረ ጥንሲ ምሕረት ብራኽኡ እናወሰኸ ክኸይድ እንከሎ፣ ኣካላታ እውን ሓማት ተመን ክትመስል ምልቕሎቕ ክትብል ጀመረት። ዋላ እኳ ቀልጢፋ ገፊሕ ክዳን ሸሚታ ብምልባስ ክትሽፍኖ እንተፈተነት፣ በቲ ተርእዮ ዝነበረት ምግብን ካልእን ናይ ምጽያም ባህርን ሳሕቲ ድማ ንላዕሊ የብላ ስለ ዝነበረ ግን ስግኣታን ፍርሃን ድቃስ ከሊእዋ ነበረ። ነቲ ብዘይ ድሌታ ዝተጠንሰ ጥንሲ ምስ ተሓርሰ ቀልጢፋ ጉሒፋቶ ናብ ስድራኣ ክትምለስ ስለ ዝነበረ ሓሳባ ድማ ንምጉሓፉ ዝምልከት ምኽርን ሓበሬታን እንተረኸበት ብምባል ምስጢራ ከይገለጸት ንመሳርሕታ ክትሓታ ወሰነት። ስምዒ እንዳ ኣጸደ ሓፍተይ ክሓተኪ። ድማ በለታ ሓደ መዓልቲ ነታ ኣብ ክሽነ ምስራሕ መግብን ኣተሓሕዛ ኣስቤዛን ዝመሃረታ መሳርሕታ። እንታይ ክትሓትኒ ምሕረት? ናይዚ ገዛ ዘይነገርኩኺ ነገር ኣሎ ድዩ? መለሰት ኣጸደ እውን ሓጻር ስልሲ ንምስራሕ ኮሚደረ እናመተረት። ኣይ፣ የለን። ኣነሲ ብኻሊእ ክሓተኪ ደልየ። በለታ ምሕረት ቅልጥፍ ኢላ። ሕራይ ሕተትኒ። ምስ በለታ ኸኣ ምሕረት ተማተአት። ዋእ፣ ሕተትኒ እባ እሞ። ኢላ ምስ ጠመተታ ግን እታ ነግፈረግ ትብል ዝነበረት ምሕረት። ዘይትደልዮ ጥንሲ እንተዘጋጥመክሲ እንታይ ምገበርክዮ? በለታ ብፍርሂ ዝረሃጸ ኣእዳዋ ኣብ ክዳና እናደረዘት። እዋእ፣ እንታይ ሕቶኡ ደኣሉ እዚ? ናይ ደሓን ደኣ ምሕረት ብዛዕባ ጥንሲ ትሓትኒ ዘለኺ? ካብ ጸጉሪ ርእሳ ክሳብ ጽፍሪ እግራ ቀው ኢላ ጠመተታ ኣጸደ። ደሓን እየ ኣጸደ ሓፍተይ፣ ዘይመዕለሊ ክኾነና ኢለ እየ። በለታ ምሕረት ኣጠማምታ መሳርሕታ ኣፍሪህዋ ናብቲ እንዳ ሻሂ ገጻ ከይዳ ዓማዊል ሰትዮምሉ ዝኸዱ ኩባያታት ኣኪባ ተመልሰት። ዘይተደለየ ጥንሲ እንተጋጢሙኒ ደኣ ቀልጢፈ ሰዶ። ክገርመኪ ኣብዚ ዓዲ ብኸምዚ ክንደይ ገበን እዩ ዝፍጸም። ኣነ ግን ኣብኡ ዘብጽሕ ምኽንያት የብለይን። በለታ ነታ ኣኻኺባ ዘምጽኣቶ ቡሻት ትሓጽብ ዝነበረት ምሕረት ብጎቦ ዓይና እናጠመተት። ናይ ምንታይ ገበን ደኣ? ሓተተት ምሕረት ንሕቶታታ ዝምልስ መገዲ ስለ ዝኸፈተትላ። ክገርመኪ ገለገለ ኣዋልድ ናይዚ ከተማ ስነ ስርዓት ገይረን ነብሰን ተቖጻጺረን ከይከዳ ደድሕሪ ወዳድ ፈቖዶ ዲስኮ፣ ሴግሬቶ፣ ሄልሄል ክብላ ዘይሓሰብኦ ጥንሲ ይሕዛ እሞ ካብ ስድረአን ተሓቢአን ብፈውሲ ሓበሻ ክሰድኦ ክብላ ነብሰን ዝልክማ ውሑዳት ኣይኮናን። ገሊአን ድማ ነቲ ናይ ምስዳድ ሓደጋ ፈሪሐን ክሳዕ ግዜ ሕርሰን ተሓቢአን ይጸንሓ እሞ ሕርሲ ምስ በጽሐ ሓሪሰን ኣብ ፈቖዶ ቤተ ክርስቲያን እንዳ ጓሓፍ ውላደን ደርብየን ዝኸዳ እውን ብዙሓት እየን። በለታ። ከይፈተዋ ሓደጋ ገጢምወን ይኾና እምበር ፈትየን ዶ ውላደን ደርብየን ይኾና ዶ ኢልክየን ኢኺ ኣታ ኣጸደ ሓፍተይ? ዘይከም ገለ ኢሉ እዩ ዝገጥመካ። በለታ ምሕረት ንርእሳ ዝተወቕሰት ኮይኑ ስለ ዝተሰምዓ። እንታይ እዩ ከም ገለ ኢሉ ዝገጥመካኸ? ሓተተት ኣጸደ ተገሪማ። እዚ ንዛረበሉ ዘለና? እዋእ፣ ጠኒስኪ ዲኺ ምሕረት? በለታ ኣጸደ ናብኣ ቅርብ ኢላ። መን? ኣነ? መለሰት ምሕረት እውን ብስንባደ።